على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ሓደ ካብቲ ከነድምዓሉ ዝግብኣና፣ ደቅና ቂማ ናይ ገንዘብ ክርድኦም፣ ማለት ቂማ ናይ ገንዘብ ክፈልጡ፣ ኣብ ህይወቶም ከኣ፣ ማለት ንመዋእል ህይወቶም ምእንታን ክጠቕሞም፣ ያኒ። ማለት ናይ ገንዘብ ቂማ ማለት እቲ ናቱ፣ ማለት ትርጉም ናይ ገንዘብ ኣብ ህይወቶም ክምዕብል ከም ዘለዎ ኣድላይነቱ፣ እዚ ምናልባት ንብዙሓት ካባና ንጹር ኣይኸውንን። ግን ካብ መጀመርታ፣ ማለት ካብ ብንእሽቶኦም ኣብዚ ጉዳይ እዚ ክንምልምሎም፣ ከነማዕብሎም ናትና ስራሕ እዩ። ማለት ኣድማዒት ስድራ ቤት እዚ ሸነኽ ናይ ህይወት ናይ ደቃ ከም ናታ ገይራ፣ ማለት ከምቲ ቀንዲ ስራሓ ገይራ ትርእዮ ማለት እዩ። ናይ ብዛዕባ ማለት ምስ ገንዘብ ከመይ ጌርካ ትካየድ፣ እዚ ንደቅና ካብ ንኣሽቶኦም ማለት ከነማዕብለሉ ዝግባእ ነገር እዩ። ኦኬ፣ ጠብዓን ከምቲ ቀደም ድሕር ንዝክር ኮይና፣ ማለት ሞር በዚ ጸወታታት ነይሩ፣ ከም ሞኖፖሊ ገለ ዝበሃል፣ እዚ ዓይነት መጻወቲ ምስ ደቅና እንዳተጻወትና ናይ ምሻጥ፣ ናይ ምልዋጥ ዕድል ዝህብ መጻወትታት እዩ። እዚ መጻወትታት እዚ እንዳገበርና እውን ደቅና ካብ መጀመርታ ኣብዚ ነጥቢ እዚ፣ ኣብዚ መዳይ እዚ ከነማዕብሎም ንኽእል ኢና ማለት እዩ። ኣብ መጀመርታ ህይወቶም ደቅና፣ ጠብዓን ደቅና ይኽእሉ እዮም፣ ማለት ዘይክእሉ ይኮኑን። ከምዚ ካብ ብንኣሽቶኦም ከለዉ ከማን ደቂ 3 ዓመት፣ ደቂ 4 ዓመት ኣብዚ ጉዳይ እዚ ቀስ ኣቢልና፣ ማለት ከምቲ ኣብ ህይወቶም፣ ኣብቲ ናይ ሰውነታዊ ምዕባሊኦም እግሪ ነትክሎም፣ ከምኡ ኸዓ ኣብ ናይ ገንዘብ ኣተሓሕዛ ካብ ንእሽቶኦም ያኒ እግሪ ከነትክሎም ንኽእል ኢና ማለት እዩ። እቲ ማለት ምስ ገንዘብ ዝተኣሳሰረ ዓይነት ምዕባለ፣ ብኻልእ ኣዘራርባ ኣሎ ኣብ ህይወቶም፣ ያኒ ከም ንኣብነት ናይ ምፍቃድ ምኽኣል ሓደ ካብቲ ምስዚ ዝተኣሳሰረ ክእለታት እዩ ማለት እዩ። ዳሕራይ ገንዘብ ምውህላል፣ ምእካብ፣ ኦኬ፣ ኣብ ርእሲኡ ኸዓ ገንዘብ ኣወጻጽኣ። እዚ ኩሉ ግዜ ክንከታተሎን ማለት ክንሪኦ ብደቅና ከመይ ይምዕብል ኣሎ ክንከታተል ኣገዳሲ እዩ ማለት እዩ። ጠብዓን እዚ ናይ ማለት ናይ ምዕባለ ናይ ገንዘብ ክንብል ከለና፣ ማለት ጽቡቕ ክሰርሕ እንተኾይኑ፣ ኣብ ኢዶም ዝሕዝዎ ገንዘብ ማለት ከምዚ ዝኽፈል ካባና ክህልዎም ኣገዳሲ እዩ። ማለት ጸጸኒሕና ገንዘብ ክንህቦም፣ ጠብዓን ምብዝሑ ንሕና ክንውስኖ ንኽእል ኢና። ኩሉ ዋሕድ ማለት ነቲ ኩነታቱ እንዳረኣየ ይውስን ማለት እዩ። ክንዲ ምንታይ ገንዘብ እዩ ዘትሕዞም ያኒ። ኦኬ፣ ግን ማለት ተኸታቲሉ ኣብ ኢዶም ዝበጽሕ ገንዘብ ክህሉ ወሳኒ እዩ። እዚ ኸዓ ጠብዓን ገሊኦም ብግዜ እዮም ዝውስንዎ፣ ከምዚ ኣብ ሰሙን ሓንሳብ። ኦኬ፣ ገሊኦም ከዓ ብሙናሰባት፣ ያኒ ብኩነታት ኣብቲ ህይወት ለውጥታት ክፍጠር ከሎ፣ ናይ ገንዘብ ምሃብ ሲስተም ይገብሩ ማለት እዩ። ኣነ ጠብዓን ምስቲ ካልኣይ እየ ዝኸይድ፣ መብዛሕትኡ ግዜ ነቲ ካልኣይ እየ ዝድግፍ። ከምዚ ሙናሰባት ወይ ከዓ እቲ ውላድ ገለ ክገብር ከሎ፣ ምዕባለ ክፈጥር ከሎ፣ ፃዕሪ ከርኢ ከሎ፣ ኣብ ገሊኡ ስራሓት ክሳተፍ ከሎ፣ እዚ ኩነታት ማለት እንድዩ፣ ነዚ ኩነታት ተመርኪስካ ዝወሃብ ገንዘብ ትገብር ማለት እዩ። ኦኬ፣ ሶ እዚ ፅቡቕ ዓይነት ምዕባለ ክፈጥር እዩ ኣብቲ ህይወት ናይ ውላድና። ቀዳይ ነገር ገንዘብ ሒዙ ኣሎ፣ ባዕሉ ማነጅ ዝገብርን ባዕሉ ዘመሓድርን፣ ወላ ቁሩብ ተይኹና፣ ኤኒወይ ገንዘብ እየን። ኦኬ፣ ሶ እዚ እውን ምምሕዳር የድልዮ እዩ። ሶ ሕጂ ኣብ ኢዱ ኣትሒዝናዮ ስለ ዘለና፣ ባዕሉ ደካይዶ ውሱን ይውሓድ ይብዛሕ ገንዘብ ክህልዎ። እዚ ከማን ሓደ ካብቲ ንደቅና ኣብ ናይ ቁጠባዊ ሸነኽ ከማዕብሎም ዝኽእል ነገር እዩ ማለት እዩ። ጠብዓን ንሕና ኩሉ ግዜ ንምንታይ ኢና እዚ ማለት ከም ኣገዳሲ ዝረኣይ ዘሎ ኣብቲ ናይ ምንባይ ስራሓትና ሲ ንምንታይ እዩ እዚ ኣገዳሲ? ማለት ደቅና ገንዘብ ሒዞም ባዕሎም ከመሓድሩ ንምንታይ እዩ ኣድላይነቱ እንተኢልና፣ ጠብዓን ደቅና ወላ ሕጂ ምሳና ይሃለዉ፣ ንኣሽቱ ይሃለዉ፣ ምስ ግዜ ግን ኣብቲ ናይ መንእሰያት ፀቕጠታት ማለት እቲ ከምዚ ውድድራት ዓይነት ኮይኑ ዝኾነ ማለት ውድድር ወላ ይኹን ግን ኣብ ህይወቶም ናይ ፀቕጢ ይፈጥር እዩ። ኦኬ፣ ሶ ነዚ ዓይነት ፀቕጥታት ምድላው ማለት እዩ። እቲኦም ማለት ኣብ ኢዶም ገንዘብ ዘይሕዙ ኣብቲ ፀቕጥታት ክዕወቱ ማለት ኣሰካፊ እዩ። ማለት ክምዕብሉ ኢልካ እንታይ እሺ ማሲ ብኻልእ ኣዘራርባ ኣብ ናይ ምምዝማዝ ኩነታት ክኣትዉ ይኽእሉ እዮም። እቲኦም ገንዘብ ባዕሎም ዘለዎም ክሕዞምዎ ከመሓድሩ ዝኽእሉ ብዙሕ ኣብቲ ፀቕጠታት ክሕመልዎ ይኽእሉ እዮም። ኦኬ፣ ምስ ስእነት ምስ ዝህልው ግን ክብርትዖም ይኽእል እዩ። ኣብቲ ፀቕጥታት፣ ኣብቲ ምዝመዛ ዓይነት ኩነታት ክወፁ ድዮም ኣይወፁን ሕቶ ኣሎ ማለት እዩ። ኦኬ፣ ዝኾነ ኮይኑ ኩሉ ግዜ ጠብዓን ገንዘብ ኣብ ኢድ ቆልዓ ካብ ማለት ሃለወ ምክትታል ብዙሕ ከድሊ እዩ። ንኣኑ ከመይ ገይሩ ከውፅኦ እዩ እቲ ገንዘብ? ብኸመይ ዓይነት እዩ ዘውፅኦ እቲ ገንዘብ? እዚ ማለት ምክትታል ከድልዮ እዩ። ኦኬ፣ ብሕልፊ ማለት ገሊኦም ኣቆልዑት ወይ መንእሰያት እዚ ናይ ገንዘብ ምውፃእ ምስቲ ስትሬስ ዘለዎም፣ ምስቲ ፀቕጥታት ዘለዎም ክኣስርዎ ይኽእሉ እዮም። ኦኬ፣ ሶ ፀቕጥታት ብገንዘብ ምውፃእ ከፍኩሱ ክፍትኑ እዮም ያኒ። ኦኬ፣ ማለት እቲ ናይ ፀቕጥታት ብብዙሕ ዓይነት መገዲ ኢኻ ተውፅኦ፣ ማለት ከምዚ መፍኮሲ መገድታት ትደልየሉ ኢኻ። ገሊኦም ብዑንፍ እዮም ዘውፅዎ ንኣብነት። ኦኬ፣ ከማን እዚ ሕማቕ እዩ፣ ግን ብምሽማት፣ ብገንዘብ ምግዛእ፣ ማለት ኣቑሑት ምግዛእ ከውፅዎ እውን ሕማቕ እዩ። ሶ እዚታት ወለዲ ማለት ኣትሪሮም፣ ማለት ፅቡቅ ገይሮም እንድሕር ደኣ ዝከታተሉ ኮይኖም እዮም ክፈልጥዎ ዝኽእሉ እዚታት። ኦኬ፣ ወሳኒ ግን ኣብቲ ናይ ገንዘብ ምውፃእ ክልተ ነገር ክመሃሩ ኣለዉ ንደቅና። ያኒ ሓንቲ ገንዘብ ማለት ንምንታይ እዩ ዘውፅኦ ዘሎ? ነቲ ኣድላይ ዝኾነ ነገራት ድዩ ዘውፅኦ ዘሎ ወይስ ነቲ ቃሕ ዝበሎ፣ ነቲ ደስ ዝበሎ ነገራት? እዚአን ምፍልላይ ኣብ ህይወት ደቅና ዓብዪ ምዕባለ ክፈጥራ እየን። ኦኬ፣ ገንዘብ ናበይ ኢኻ ተውፅኦ ዘለኻ? ናበይ ይወፅእ ኣሎ ሕጂ? እንታይ እዩ ዝገዝኦ ዘሎ? እቲ ደድልዮ ነገራት ድዩ ዝገዝእ ዘሎ ወይስ እቲ ቃሕ ዝበሎ ነገራት? ኦኬ፣ እዚ ጠብዓን ኣብ ህይወት ደቅና ኣብነት የድልዮም እዩ። ንሕና እውን ከም ዓበይቲ ማለት መብዛሕትኡ ግዜ እቲ ኣብ ክንሽምት ከለና፣ ክንገዝእ ከለና፣ ኣቑሑት ክንገዝእ ከለና እንታይ ኢና ንገዝእ? እቲ ደስ ዝብለና ኢና ንገዝእ ዘለና ወይስ እቲኦም ዘድልዩና ነገራት ኢና ንገዝእ ዘለና? ሶ እንታይ ማለት እዩ እዚ? እዚአን ክልተ ነገር እንድሕር ውላድና ክፈላሊ ክኢሉ፣ ኣውለውያት ይፈጥር ኣሎ ማለት እዩ። ማለት ሲ ነገራት ኣሎ ቀዳምነት ዝህቦ፣ ዘድሕሮ ነገራት እውን ኣሎ ማለት እዩ። ሶ ሕጂ እቲ ናይ ፋይናንስ ጉዳይ፣ እቲ ናይ ገንዘብ ምዕባለ ንብሎ ዘለና ንውላድና ብዙሕ ሸነኻት እዩ ዝትንክፎ። ያኒ ካብኡ ከዓ ሓደ ካብቲ ናይ ቀዳምነት ካልእነት ኢሉ ዘብሎ ማለት እዩ። ጠብዓን እዚ ሕጂ ከመይ ጌርና ኢና ከነተግብሮ ዝብል ሕቶ ኣሎ። ግን ካብቲ ኣነ ማለት ቅሳ ደስ ዝብለኒ ክነግራ ኣብዚ፣ ወለዲ ንጓሎም ገንዘብ ሂቦማ፣ ድሌት ክትገዝእዮ ትኽእል ኢኺ ኢሎማ። ሶ ጠብዓን ወለዲ ይከታተልዋ እዮም ዘለዉ። ከምኡ ኢሎም ጥራሕ ኣይድቅሱን እዮም፣ ስቕ ኣይብሉን እዮም። እንታይ ደኣ ይከታተሉ ኣለዉ፣ ምስኣ ኣለዉ ማለት እዮም። ሶ ኣብ ሓደ ዱካን ክገዝእ ኢላቶም፣ ኦኬ ድሌት ክግዝእ ኢሎማ። ሶ ደስ ዝበለታ ነገር ረኺባ ማለት እዩ። ባምቡላ ረኺባ፣ ክትገዝኣ ደልያ። ኦኬ ሶ ሕጂ ስቕ ኢሎም ሪኦማ ማለት እዩ። ጠብዓን ናታ ጉዳይ እዚ፣ እሳ እያ ትመሓድሮ ዘላ እቲ ጉዳይ። ክንሪኣ ኢና ስጋዕ መጨረሽታ ከመይ ክኸውን እዩ። ኤኒወይ ናብቲ ካሳ ምስ ከደት እቲ ካሽየር፣ እንታይ ማለት ሲ እቲ ገንዘብ ዘለዋ ነቲኣ ባምቡላ ከግዝኣ ኣይክእልን እዩ። ኦኬ ሶ ውሑድ ገንዘብ እዩ ዘለዋ፣ እሳ ግን ዓቢ ነገር ክትገዝእ ደልያ። ሶ እቲ ካሽየር ማለት ካብቶም ሰብሪ ዘለዎም ኮይኑ ጸኒሑ ማለት እዩ። ኣረዲእዋ ማለት እዩ። እዚኤን እየን እቲኤን ገንዘብኪ፣ እዚኣ ግን ክብርቲ እያ፣ በዚኤን ክትገዝኢ ኣይትኽእልን። ሶ ኣብዚ ኩነታት እሳ ጠብዓን ሓዚና ጠብዓን። ኦኬ ሶ ሓዚና፣ ዳሕራይ ስድራኣ ኣረዲኦማ ማለት እዩ። ኢሎማ እስኺ እዚ ገንዘብ ዘለኪ ውሑድ እዩ ዘሎ፣ ከምዚ ዓይነት ክትገዝኢ ትኽእልን ኢኺ፣ ግን ከተዋህልሊ ትኽእሊ ኢኺ ንዓ ክትገዝእያ ምእንታን። ሶ ሕጂ ኣብ ናይ ምውህላል ደረጃ እትዮማ ማለት እዩ። ኦኬ ጠብዓን እቲኦም ወለዲ ይከታተልዎ እዮም ዘለዉ፣ ክሕግዝዋ እዮም። ኦኬ እቲ ናይ ገንዘብ ምህላው መገድታት ከቕልሉላ እዮም። ኦኬ ግን ወሳኒ ዝኾነ ኣብዚ ሕጂ ብዛ ቅሳ እዚኣ እንታይ ኢና ክንመሃር ንኽእል? ቀዳማይ ነገር እቲኦም ስድራ ንጓሎም ገንዘብ ኣትሒዞማ ወዕድል ሂቦማ ተጅሩባ ክትገብር ማለት እዩ። ወክትጋገይ ከማን እንዳተጋገየት ከማን ስቕ ኢሎም ኣድላይ እዩ። ንሕና ማለት ኣብቲ ናይ ምስ ገንዘብ ዝተኣሳሰረ ምዕባለ ክንፈጥር ተደሊና ኣብ ደቅና ናይ ጌጋ ኩነታት እውን ክህልዎም ኣለዉ። ያኒ ማለት እሱ እዩ ዘማዕብሎም። ኦኬ ሶ ተጋግያ ማለት እዩ። ቁሩብ እውን ሓዚና። ጠብዓን ሓዘን ኣብዚ ናይ ውሱን ግዜ እዩ። ያኒ ማለት ተነውሐሲ ዳርጋ ደቂቕን ፈረቓን እያ ትኸይድ እታ ሓዘን። ያኒ ኦኬ ዕድመ ኣለዋ እታ ሓዘን፣ ናይ መዋእል ሓዘን ኣይኮነን። እዚኣ ጥዕይቲ ሰብ ስለ ዝኾነት እቲ ሓዘን ንውሱን ን90 ሰከንድ እዩ ዝጸንሕ፣ ያኒ ተጸንሐ ማለት እዩ። እዚ ኸዓ ኦኬ ግን ካብቲ ኩነታት እሳ ብዙሕ ተማሂራ ኣላ። ያኒ ኦኬ ሓደ ካብቲ ክትመሃሮ ዝኸኣለት እንታይ እዩ? ናይ ኣድላይነት ናይ ምውህላል ገንዘብ ተማሂራ ማለት እዩ። እዚ ምውህላል እዚ ኦኬ እንታይ ይገብር ኣሎ? ዕላማ ትገብር ኣላ። ባምቡላ ኣላ ዝደልያ፣ ንዓ ክገዝኣ እየ፣ ገንዘብ ክእክብ እየ። ኦኬ ሶ ብዕላማ ትኸይድ ኣላ። ወኣብ ርእሲኡ ኸዓ ማለት ክትዋህልል ዕድል ክህብዋ እዮም፣ ክሕግዝዋ እዮም ከዓ ስድራኣ ተዋህልል እያ። ሶ እንታይ ማለት እዩ? ኣዋህሊልካሲ ነቲ ዕላማኻ ማለት ከተግብሮ ትኽእል ኢኻ፣ ክፍጸመልካ ክእል እዩ ዝብል ነገር ትመሃር ኣላ። እዚ ከዓ ሓደ ዓብዪ ትምህርቲ እዩ። ዳሕራይ ኣብ ርእሲኡ ኩሉ ግዜ ንሕና ጠብዓን ብሕልፊ እቲኦም ኣብ መንእሰያት ንብሎም ኣቆልዑት፣ ገንዘብ ብስራሕ እዩ ዝመጽእ ከዓ ክፈልጡ ኣለዎም። እዚ ሓደ ካብቲ ክመሃርዎ ዝኽእሉ ማለት እዩ። እቲ ገንዘብ ክንቦም ከለናስ ኣሎ ለውጥታት ዝፍጠር ኣብ ህይወቶም። እሱ እዩ ናብ ገንዘብ ንክህልወካ ዝድርኽ ዘሎ። ያኒ ዝኾነ ኮይኑ እቲ ኣገዳስነት እንታይ እዩ? ደቅና ኣብ ናይ ገንዘብ ኣተሓሕዛን ኣዋፃፅኣን ኣብ ምውህላልን ንደቅና ንሕና ኢና ንምህሮ። እዚ ሓደ ካብቲ ስራሓትና እዩ። ኣድማዒት ስድራ ቤት ከዓ ኣብዚ ፅቡቅ ዓይነት ምዕባለ ንኽርከብ እያ ትፅዕር እንዳበልኩ ክሳብ ኣብቲ ዝመጽእ ንራኸብ፣ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.